ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኩም? ደሕና ዲኹም? ከመይ ዋዕልኩም? ከመይ ሃደርኩም? ከመይ ኣምሺኹም? በጣም ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ከምኡ እውን ጆን ዝበሎ ማእኸላይ መንግስቲ ህዝቡ ናይ ምድሓን ግዴታ እኒኦ። ህወሓት ካብ ስልጣን ናይ ምንቃል ግዴታ እኒኦ። ከምኡ እውን ዶክተር ደብረፅዮን ዝበሎ ዓሚ ኣብ ሽረ ሓደ ኣኼባ ገይረ ነይረ። ኣብ ናይ ህዝቢ ሓደ ካብቶም ተሳተፍቲ ኣንቱም ሰብ ብሰላም ሰይበልና ተመዛበልቲ ዝምለሱ እዮም ኢልኩም ኣይትሕሰቡ። ዓሚ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። ቁሩብ ግን ተገፊፉሲ እንታይ እዩ ክገብረልና? ገፊፍና ወሲድናስ እንታይ እዩ ክሰርሐልና ኢልኩም ትሓስቡ እኒኦኩም? ሕዚ እውን ህዝቢ ትግራይ ንቃልሱ ንድሕሪት ኣይብልን። ተዓፅዩ ድሕሪ ገዛ ክመውት ኣይደልን። ግን እንታይ እዩ ተካይዳ ስሕተት? ካብ ትግራይ ወይ ካብ መቐለ ሰብ ተተደዊልኩም ግን ዋሕ ሰላምና ኢና እኒና፣ ሓሪፍና እኒና። ኣበይ ኢኻ ትሕረፍ ሓርፋት? ካብ ሓደ ድስቲ ዝወቕዐ ፀብሒ ጨሊፎም፣ ካብ ሓደ መሶብ ክልተ እንጀራ ኣንፂፎም፣ ሓንቲ ፀብሒ ከፊሎም ናብ ክልተ መኣዲ ኢዶም ሕወሱ ኢሎምና ክንበልዕ ብግዲ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና እዛ ቻናልና ሓዳሽ እያ፣ ሓዳሽ እያ እና ኩላኹም ነዚ ቻናል ሰብስክራይብ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ኣሰፉ ወሊዳ። ካብ መን ወሊዳ? ዋ፣ ፈያድ። ገያጽ። ትፈልጦ ዲኻ? ኣይፈልጦን ኣነስ። ናብ ጉዳይና ንእቶ። ሕዚ ክንደይ ሰዓት ተኸና ይሕይሽ? ለይቲ 11። ሰብ ተረእየና። እዋ፣ ሰብ ክርእየና የብሉን። ማለተይ ሰብ ክርእየኩም የብሉን። ዋ፣ ኣንበጣ እናደና ኣሎ። ሕዚ መፂና ሓወይ፣ ጥረ መሳልን ንእሽተይ እንጀራ እውን። እወ፣ ማይ እውን ተድልየኩም። ኣንታ እንታይ ኾንካ? ሕወሱኒ እባ ይብለኩም ኣሎ ማእኸል፣ ተዘይሓወስኩምኒ እኒ። ንሰመማ ጌርና ዕዳጋ ሰሉስ 2 ሰዓት ተወሲዱና፣ ናብ ዕዳጋ ሰሉስ ምዛና ክንደይ ሰዓት ይወስደልና እዩ እኒኤ? 4 ሰዓት። ኣብ ሸነኻ። እቲ ወይ ዶ? ካብዛና ንሳላኽላኻ በይኑ ቁረጽ። በለስ። እሾኽ በለስ ይጓእኻ። ክትሽፍቱ ዲኹም ደሊኹም? ሽፍታ ክትብለና ንዓና። ስዲ። ክትሽፍቱ እንተዘይደሊኹምስ ብመኪና ዳ ዘይትኸዱ? መኪና ንኸይድ ዘለና። ካብ ምንታይ? ንሽረ። ብኸመይ ጌርኩም? ቸኮለ። ሓደ ሓደ ሰባት ባይዘወይ ተዘይእተኹም ንዝብሉ ሰባት እኒአው። ኣብ ዝኾነ ወግዒ ጥሉቕ ጥሉቕ ነበሩ ተዘይኣተኹ ዝብሉ ሰባት እኒአው እዮምና። ከም በዓል ቸኮለ ዝበሉ እዮም። ሶሪ። ከም በዓል ዝሓውና እዚ ማለት እዩ። እና ንቐጽል። ስምዑኒ ዶ ሕቡሽ፣ ኣንሕና ኣጋጣሚ ስራሕ ተወፂእና ናብ መዳምና ማለት እዩ። ብሰንኪ ምብላዕ ብእውነት ስቕ ኢልና ካብ ንግሆ ጀሚርና ክሽካብ ምሻዕ ላላ ኢና ንውዕል ማለት እዩ። 11? ወለድና እኮ ተዓዲሎም። ወይ 10 ሰዓት ንላዕሊ። እኮ ሕጉሳት እኮ እዮም። ሸዓ እዚኣ 2 ሰዓት ናቓትሪ ንበልዕ። እዝግዮ መሓረኒ ክርስቶስ። ወለድና ማለት እዩ። ክኢሎምና ድዮም ነይሮም? ንሕና ብምውፃእና ብጣዕሚ እዮም ሕጉሳት። ሓጒሶም። ዝሮ ዝሮ ኣነማ ቆልዓ ለለ ገዲፈሎም መፅአ እየ። ሳለ በላዒት እያ ትኾን። ብእውነት ናይ ግዜ ንሕና ዘንዲ በልዓ ነበርኩ እኽሊ ከቕምጠኒ እውን ሸሪቦም ገለ። ክቕመጣ ነይረን እየን ሸሪቦም ከቕምጥዎ ነይሮም። ስለዚ መርከብ ጋር ገዲፈሎም መፅአ ክበልዕዋ እያ። በልዕዋ። ኣትደጉድጉኒ። በልዕዋ። ሕሚቐትሎም። እንዳበላዕ ኣይትዛረብ ዝበሃል እኮ ከምዚ ዘለ እዩ። ስለዚ ንምንታይ ትበልዕ? ዘይትዓርፊ ንእሽተይ፣ ዘይትረጋግዒ? ለዓለም በሉ። መመቕለይታ ኣምሲለ ወዲአዮ እያዓሲር። ባይዘወይ እንዳበላዕኻ ምዝራብ ከቢድ እዩ። ስርግ ተይላስ ብኣጌርካ ለም ናይ ምኻድ ዕድልካ ሰፊሕ እዩና። እንዳበላዕና ተዘይንዛረብስ ከም ሓሳብ እንታይ ይመስለኩም ንደቅኖ? ኣወዳት እዮም ናተይ። ሰላም ዶ? መን ኢኹም? ዲናር። ዲናር፣ ቤስት ዓርክኺ እኒኣትኪ ዶ ትብልያ? ኣወዳት እዮም ናተይ፣ ኣጓላት የብለይ። ከመይ ጌርካ ኣወዳት ዓሪኹም? ናይ ሃብናና ስሉ ዓርከይ እያ ምናምን ተይልና ና ክሬቪንግ ሻወርማ ትሽለምልኹ ማለት እዩ። 09? 96። መን ስሙ? ናሆም። ናሆም። እሺ። ኣነ ምንም ዘይርደን ነገር ምስ ጓል ኣንስተይቲ ምስ ወዲ ተባዕታይ ዓርኪ ምዃን ከቢድ ነገር እዩ። እዚ ክትፈልጥዎ ዘለኩም። ሰላም ዶ? ሰላም። ንሆም ዳ? እዋ። ንሆማ ቤስት ዓርክኻ ባ ንገረኒ፣ ና ጓል ቤስት ዓርክኻ ማለት እዩ። ና ጓል? እዎ፣ ቤስት ዓርክኻ እኒኣትካ ዶ ጓል? ቤስት ዓርክኻ ትብላ ማለት እዩ፣ ጀስት። መን ዲኻ? ኣይ፣ ኣነ ኣብ ካሜራ እየ እኒኦኹና፣ ክትየቐካ እየ ደዊለ ንሆምዋ። ሶሪ። ኦኬ፣ ኮንታክት ከፈልጠዮ። ቤስት ዓርከይ፣ ና ጓል ቤስት ዓርከይ፣ ዲኑ። ዲኑ፣ እሺ። ቴንክ ዩ፣ እሺ። እሺ። ተመሊሱ ድዩ ዲኒ ድዩ ሽምኪ? ተሸላሚ ትኾንክን ኢኺ። ቴንክ ዩ ብጣዕሚ። ጋይስ፣ ኣነ እቲ ነገር እዚ ምንም ክርደኒ ኣይከኣለይ። ምንም ክርደኒ ኣይከኣለይ። ሃመይ ገይሩ ጓል ኣንስተይቲ እና ወዲ ተባዕታይ ሲ ኣዕርኽቲ ክኾኑ ሰ ይኽእል እዩ። ምኽንያቱ እዚ ግዜ ብዝወሰደ ቁፅሪ፣ ምልማድ ብዝመፀ ቁፅሪ ዘምፅኦ ሳዕቤን ኣሎ እዩ። ያኾነ ድዩ? እንታይ ዲኹም ከዚ ግርም ትብሉ ኣለኹም? እንታይ ነግርመካ ኣለና ወድኖ? ወጣት ሲ ምስ ኣሸገር ለሎ ሰብ ትጋነ ተለኹም፣ ዋይ፣ ገዛ ክራይ ኮ ፀርፀሪና፣ ኑሮ ውድነት ሃምዚ ዝኾነ፣ ኮሚደረ ሃምዚ ከቢርና፣ ዝኾነ ዝኾነ ላኹም ተዋግዑ። ካብ ትግራይ ወይ ካብ መቐለ ሰብ ተተደዊልኹም ግን፣ ዋይ፣ ሰላምና ኢና ኒና፣ ሓሪፍ ኢና ኒና። ኣበይ ኢኻ ትሕርፍ ሓርፋፍ? ሓርፋፍ ኣይትፃረፍ እሞ መጀመርያ። እንዳ ፀርፍ ዘየለ ተዝኾነ እንታይ ይመስለኩም? ብቲ ገዛ ክራይ ብቲ ገለ ፀርፅር ኣቢልና ኢሉ ኩለና ማለት እዩ። ግን ካብኦም ሕና ንሕሽ። ሓማይ ኣትበሃል። ካብኦም ሕና ንሕሽ ዝሮ ዝሮ ብንእሽተይ። ግን ቅርሺ የድልየኩም እዩ። ትመፁ ተደሊኹም ላ ቅርሺ ሒዝኩም ንዑ። ስራሕ ኣማቻችኹም ይበሃል። ትኽክል። ዘው ኢሉ ተመፂካ እኳ ድሓር። ከምዛ ዝኾነ ስራሕ ኣቲኻ ዝኾነ ተመቻቸልካ ትመስል። ሓሪፍ ኢና ኔና ይበሃል እዩ። ኣይበሃል እዩ። ትኽክል። ላ ትነብሮ ተመፂኡ መፂኡ ንሕልዮ ነፃ እዩ ምሳሌ። በቃ ትኽክል። ቻው። ባይዘ ሕዚ እውን ክነግረኩም ደጊመ፣ ኣዲስ ኣበባ ክትመፁ ትሓስቡ ዘለኹም ሰባት ገዛ ኽራይ ጣርያ መንክኡ ክትፈልጡ እኒአኩም። ሰማይ ይነኽዩና። ዝቕፅል እውን ያው ብና ኑሮ ውድነት ካብ ትግራይ ይበልፅ እምበር ዝቕንስ ኣይኮነን ኣዲስ ኣበባ። ብኻሊእ ብዝተፈላለየ ማለት እዩ፣ ብኢኮኖሚ ማለት እዩ። ብቻ ካብ ትግራይ ዕፅፊ ተዓፃፀፍ ከቢድ እዩ መነባብሮ ኣዲስ ኣበባ። እና ኣዲስ ኣበባ ክትመፁ ትሓስቡ ዘለኹም ሰባት እዚ ኣብ ግምት እቲኹም ምምፃእ ይከኣል እዩ። ካብ ሓደ ድስቲ ዝወቕዐ ፀብሒ ጨሊፎም፣ ካብ ሓደ መሶብ ክልተ እንጀራ ኣንፂፎም፣ ሓንቲ ፀብሒ ከፊሎም ናብ ክልተ መኣዲ ኢዶም ሕወሱ ኢሎምና ክንበልዕ ብግዲ። ገለገሊኦም ሕልፊ ከም ዝጠመዩ ኣብ ዝወቕዐ ፀብሒ ክበልዑ ይሻመዩ። ነናብ ዝቐረቦም ሸሓነ ኢዶም እናሓወሱ ርኢናዮም ብዙሓት ብቑዕ ፀብሒ እንትሓሱ። እንተ ንሕና እሞ ጥዕና እዩ ዝሕሸና፣ ኣብ ዝወቕዐ ፀብሒ ኣይንሰድድን ኢድና። እንታይ ከ ክንበልዐሉ ኢድና ንሰደሉ? ንኽልተ ተኸፊሉ እምበር ሓደ ፀብሒ እንዳኣሉ። እንተ ንሕና ንጥዕመና ፀብሒ ሰኺትና ክነብስል፣ ዕንፀይትና ንኣኻኽብ ሓብና ነቀፃፅል፣ ዝቦኽዐ ፀብሒ ሒዞምና ይለዓሉ። እቶን ጥራሕ ይግደፉልና ፀብሕና ክንሰርሐሉ። ይቐነለይ። ብእውነት ደስ ዝብል ግጥሚ ማለት ፍረ ዘለዎ ማለት እዩ። ብደንብ ፅን ኢልኩም ስምዕዋ። እና እዚ ካብ ረኣና እውን ጆን ዝበለኒ ክጋብዘኩም። ማእኸላይ መንግስቲ ህዝቡ ናብ ምድሓን ግዴታ እኒኦ። ህወሓት ካብ ስልጣን ናብ ምንቃል ግዴታ እኒኦ። እጃሙ ክዋፃእ እኒኦ ልብሉ ሰባት እኒኦ። እንድዒ እንታይ እዩ ረሲዕኹሞ ትኾንኩም ይፈልጥ፣ ግን ኣብዚ ደረጃ እዚ ዝበፃሕና ብመን ሰንኪ ምዃንና ርኢና ኢና። ብኣኻትሚ ብና ማእኸላይ መንግስቲ እዩ። ከዚ ተኸፊልኩም ኣብ ክልተ ኸይድኩም ተፀጊዕኹም ማእኸላይ መንግስቲ ሃም ዝገበረልና ንስኻትኩም ረሲዕኹሞ ትኾኑ ትኽእሉ ኢኹም። ንኩሉ ውፅኢትና፣ ስደትና፣ ሞትና፣ ቃንዛና ግን ምኽንያቱ ንፈልጦ ኢና። ኣንሕና ኣይትግፈፉና፣ ብግዲ ጦርነት ኣይትእትዩና፣ ወረ ጦርነት ክንሰምዕ ይንደሊ፣ ሰላም ንሃቡና ትብል ተለና እኮ ለኣኻትም ለኩ እዩ ልምልከት። ለኣቶም ትቃወም ተለና ለኣኻትም ንደግፍና ድዩ መሲልኩም? ለኣኻትም ለሃም ኢና ንቃወመኩም። ምኽንያቱ ስልጣን እዩ ድሌትኩም እያ። 24/7 ብዛዕባና ህወሓት ድኽመት፣ ንኣመራርሓ ውድቀት፣ ደደባት ምዃኖም ገለ ኢኹም ትናገሩ። ካብኣቶም እዩ ትሕሹ ንስኻትኩም ግን። ምኽንያቱ ስልጣን ሒዝኩም 2 ዓመት ንህዝቢ ቃል ለኣትኹሞ ክተተግብሩ ኣይከኣልኩም። ከዚ ኸይድኩም እኳ ተለጢፍኩም ሲ ብዛዕባ ስልጣንኩም እምበይ ብዛዕባ ህዝቢ ክትናገሩ ሰሚዕናኩም ኣይንፈልጥ። ለውጢ ክተምፅኡ ርኢናኩም ኣይንፈልጥ። ከዚ ተለጢፍኩም ለኣኻትም እየ ክበሃልስ ባዕልትና ለባዕልትና ተዋዲእናስ ስልጣን ክትመፁ። ለኣቶም ትቃወም ተለና ልክዕ ለኣኻኹም ኢለ። ናይ ኣኻትም ቂምና በቀል ኣብ ልዕሊ ብፆትኩም ለክተሕድሮ ይኾን ንሕና ለኣኹም ደገፍ ክንኾነኩም መፂና። ኣንሕና ንበልና ሰላም ናሆና ጦርነት ኣይንደሊ እምበይ ተቀያይሩ ይኾና ኢልና። ምኽንያቱ ለውጢ የብልኩም እያ፣ ንስኻትኩም ነይርኩም ወርሖም ክልቲ ቦታ። ነይሮሞ እዮም? ምንም ለውጢ የረኣና። ኣይረኣናን። ነይሮሞ እዮም እንዴ? መን ድዩ ነይሩ ቅድሚኦም? እሶም እዮም ነይሮሞ። እና እዚ ካብ ረኣና እውን ሓንቲ ኣዶና ብዛዕባ እቲ ግፋ ዝበለትኒ ክጋብዘኩም። ቁሩ ግን ተገፊፉሲ እንታይ እዩ ክገብረልና? ገፊፍና ወሲድናስ እንታይ እዩ ክሰርሐልና ኢልኩም ትሓስቡ ነይርኩም? ገፊፍካ ዝወሰድካዮ ንታሕቲ እዩ ክትኩስ እምበር ንቕድሚት ኣይትኩስ። ደርጊ እኮ ንድሕሪት ገጹ እዩ ዝትኩስ ነይሩ ተገፊፉ መጺኡ፣ ብንሕና ግዜ ማለት እዩ። ሕዚ እውን ኣእሚንና ክነጋድል ኣለና። በቃ እቶም ጣብያታት እኔውሲ መናእሰይ ከይእከውሎም ዝፈርሑ ዘለዉ እኮ፣ እቲ ወዲ ሃፍታም ጽቡቕ ጽቡቕ ቦታ ይህብዎ ኣለዉ፣ እቲ ወዲ ድኻ ቆላሕ ኣይብልዎን ዘለዉ። ክገፉና እዮም፣ ድኻታት ኢና ክንጋደል ዘለና ኢሉ እዩ ናብ ኣኸባ ዘይሕወስ መንእሰይ። ብቓሉ እውን ንሰምዖ ዘለና ማለት እዩ። መንእሰይ ናብ ኣኸባ ዘይኸይድ፣ ዋእ፣ ኸዚ ደኣ ክገፉና፣ ኣኪቦም ክወስዱና፣ ከምኡ ኣይነበረን ኣባና። ብሱሩ ኣብ ትግራይ ተገይሩ ዘይፈልጥ እዩ ናይ ሕዚ። ገፊፍካ ኣይኮነን፣ ኣእምንዎ፣ ኣክብዎ። ኣብ ቀበሌ እንተገደደ ዋላ ኣዋፂእኻ ንንእሽተይ ቅርሺ ሂብካ መንእሰይ ኣኪብካ እንድሕር ኣለዓዒልካዮ መስርሒ ቦታ እንተሂብካዮ ሽምጢ ገቲሩ እዩ ክጋደል ዘለዎ። መን ደጋዲልዎ እዩ ኣብ ዝሓለፈ ህዝለ? እዛ ግፋ ትበሃል ሕዚ እውን ካብ ላዕሊ ክሳዕ ታሕቲ ክትርእይዋ ኣለኩም። ህዝብና እውን ኣብ ቂምታ ይኣቱ ኣሎ እዩ፣ ኣብ ስምዒት ይኣቱ ኣሎ እዩ። ስለዚ እዚኣ ክትረአ ኣለዋ፣ ብፍሉይ ክትረአ ኣለዋ። ሓንቲ እውን እታ ሕጊ ኣውፂእናያ። ሕዚ እውን ህዝቢ ትግራይ ንቃልሱ ንድሕሪት ኣይብልን። ተዓፅዮ ብድሕሪ ገዛ ክመውት ኣይደልን። ግን እንታይ እዩ ተካይዳ ስሕተት ኣለዎ። ተካይዳ ስሕተት ኣለዎ ዝብሎ እንታይ እዩ? ህዝቢ መንእሰይ ኣእሚንካ እዩ፣ ኣእሚንካ እዩ ዝኸይድ። ንዓና ሕለፍ ተልካዮ፣ ንዓ መዓር ብላዕ ብግድን እንተኢልካዮ ኣይበልዕን ክብል ይኽእል እዩ። እቲ ዝጠቕሞ ኣይበልዕን፣ ኣይደልን፣ ተገዲደ ኣይበልዕን ክብል ይኽእል እዩ። እቲ ቃልሲ እውን ከም ዝጠቕሞ ይፈልጥ እዩ። ኣብ ድሕሪ ገዝኡ ክመውት ኣይደሊ፣ ውሻጥኡ ክመውት ኣይደሊ፣ ኣብ እግሪ ቆፎ ክመውት ኣይደልን። ግን ከ እዚ መንእሰይ እዚ ኣኪብካ፣ እዛ ዓድኻ ትጠፍአላ፣ እኖኻ ትሕረደላ፣ ኣቦኻ ይሕረደሎ፣ ንሰዓር ኣለና፣ መን ሒዝና ኢና ጠጠው ንብል ክበሃል ተሎ፣ ኣነ ወዲ ኣይተ ኢሉ ጠጠው ከም ዝብል ፍሉጥ እዩ። ንዓ ሕለፍ ተልበል ተተባሂሉ ግን ቅሬታ እዩ ዝስምዖ። ኣይኮነን እቲ ተወለደ፣ እቲ ወላዲ እውን ቅር ይብሎ። ኣታ እንታይ እዮም ዘደናግፅዎም? ኣታ እንታይ እዮም እዞም ቆልዑ ዕርብራብ ዝኸዱ ዘለዉ? እንተ ኣሚኖም ግን ነቦኦም ኣይሰምዑ፣ ንኖኦም ኣይሰምዑ። ብድድ ኢሎም መናእሰይ ከይዶም ዓዶም ይከላኸሉ። ዋእ፣ መን ድዩ ኣውፊሩኩም ንኣኻትኩም? ካብ ዩኒቨርሲቲ፣ ካብ ወለድኹም ኣምሊጥኩም፣ እኖ እንተገዘተት፣ ኣቦ እንተገዘተ ዝሰምዖ እኮ የለን። ትወነ ኣልዒሉኩም። ትወነ ከዓ ዕዉት ኮይኑ። ሕዚ እውን ዕዉታት ክንከውን ዝወፅእ ዘሎ ኣዋጅ እንተልዩ፣ ምስ ታሕተዋይ ኣካል ክማኸር ኣለዎ፣ ምስ መንእሰይ ክመክር ኣለዎ፣ እንታይ እዩ ችግርና ክብል ኣለዎ። ያው ቤተሰብ ከምቲ ዝሰማዕኹም ይመስል፣ ናዛ ኣዲና እውን ዜርካ ዜርካ እውን ኩለኻ ክትቃለስ ኣለካ ዝዓይነቱ መልእኽቲ እያ ትሕልፍ ዘላ። እዚ ካብ ራና እውን ናብቲ ናይ መወዳእታ መደበይ ክወስደኩም። እሱ ግን ዶክተር ደብረፅዮን ዳርጋ ደምዲሙ ተዛረበ ዘረባ ክበሃል ይከኣል እዩ። ክጋብዘኩም እስቲ እዚ መደብ። ኣነ ዓሚ ኣብ ሽረ ሓደ ኣኼባ ገይረ ነይረ። ኣብ ናይ ህዝቢ ሓደ ካብቶም ተሳተፍቲ፣ ኣንቱም ሰብ ብሰላም ሰይበላን ተመዛበልትስ ክምለሱ እዮም ኢልኩም ኣይትሕሰቡ። ዓሚ ካሊእ ዶ ምድላውና ንግበር? ሕዚ እውን ኣላ ትብሉ ኣለኹም ኣብ መድረኽ ዓሚ ገሊኡ ቀዲሙ ደምዲሙ እዩ ከም ዘይትኸውን። ንሕና ኣይደምደምናን። ዕድል ኣለና እናበልና ኢና ጸኒሕና። ውድብ ሕዚ እውን ግን ንሰላም ተዓጽያ ኣይኮነትን። ካብ ብልጽግና ሰላም ክንረክብ፣ ላዕለውና ክንረክብ ኢና ዝብል ግን የለን። ኩልና ሓደ ዲና ኣብዚ። ብልጽግና ምዕራብ ትግራይ፣ ብልጽግና ጸለምቲ፣ ብልጽግና ተረፍ መረፍ ናይ ደቡብ ከረክበና ኢልና ንሕስብ። ክንሓስብ የብልናን ኢና ዘለና። ርእይቶ ክትብሉ እቲ ክንሓስብ ኣይንኽእልን። በቃ ኣኺልና ክንብል ኣለና። ወዲእና ኢና። ናይ ባዕልና መፍትሒ፣ ናይ ውሽጥና መፍትሒ ክንገብር ተዘይኮይኑ ብሰላም ህልውናና፣ ብሰላም ሉዓላውነትና፣ ብሰላም መሰል ዓርሰ ውሳነና ክንረጋግፀልና ዝኽእል መንግስቲ ኣይኮነን። ኣባና ጥራሕ ድማ ኣይኮነን። እቶም ምስኡ ተሰሊፎም ዝንቀሳቐሱ ዝነበሩ ምስ ብልፅግና ሕቶታት ዘልዕሉ፣ ብፍላይ ድማ ድሕሪ ስምምዕ ፕሪቶርያ ናብ ኲናት እዮም ኣትዮም። ኣምሓራ ንፈልጥ ኢና ማለት እዩ። ምስ ፋኖ ዝግበር ኣብ ውግእ እዮም ዘለዉ። ኦሮሚያ ነይሩ እዩ ቅድሚ ሕዚ፣ ሕዚ እውን ኣሎ። ኣብ ኦሮሞ እውን ዝግበር ምንቅስቃሳት ኣሎ። ኣብ ቤኒሻንጉል ከምኡ፣ ኣብ ዝተፈላለየ ከባብታት ግጭት ቀፂሉ። ድሕሪ ናይ ትግራይ ደው ምባሉ እውን ኣብ ካሊእ ተወሊዑ እዩ። ሕዚ እውን እኒሀ። ስለዚ ሓይሊ እዚ ሰላም ዘምፅእ ኣይኮነን፣ ንትግራይ ጥራሕ ኣይኮነን፣ ዋላ ነቶም ካልኦት። ያው ቤተሰብ ከምቲ ዝሰማዕኹም ይመስል ናይ ዶክተር ደብረፅዮን እዚ ይመስል። እዚ ካብ ራና እውን ቤተሰብ ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኽበኩም ብጣዕሚ እየ ዝፈትወኩም። እዚ ቪድዮ ተተመችኩም ላይክ ምግባር ከይርሳዕ፣ ከምኡ እውን ሳብስክራይብ ምግባር ከይርሳዕ እዩ። እና መችኹም። ሸር፣ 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 ኣሰይ፣ ሸር፣ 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 ላይክ።